ልቢ ወለድ ዛንታ ወዲ ረዛን። ደራሲ ጎይትኦም ጊለ። ተረኽቲ ሙሴ ግርማጽዮንን ራሄል ዑቕባይን። ክላ፣ ታዲኦም ከይገብሩ ያኸ? እንተ መሲጎምነኸ ጸገም የለን። ኣሎ ቀጣን ኢለ ሕር ከብሎም የቕሰን ጥራይ። በሎ ኩራራ እናስሓቐ። ኖ፣ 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 ኩራራ ዓርከይ። ኣቕሊልካ ኣይትርኣዮ እዚ። ኣይትፍራሕ ወዲ ረዛን ዓርከይ። ከም ምሕላፉ እዩ ዝሓልፍ። በል እስከ ደሓን ኣምኖ ፊልጶስ ባዕሉ ይሓግዝካ ወዲ ረዛን ዓርከይ። ኣሜን ኩራራ ዓርከይ። እዛ ምስጢር ግን ከይትመልቆካ ተጠንቀቕ ኢኻ ኩራራ ዓርከይ። እዋ፣ እዚ ደኣ እንታይ ተጠንቀቕ ኣድልይዎ እታ ወዲ ረዛን ዓርከይ? ቅሰን ጥራይ። ንኺድ በል። ኢሉ ብድድ በለ ኩራራ። እሞ ሎሚ ናብ ጁኒየር ኬድና ዶ ፊልም ንረ ወዲ ረዛን ዓርከይ? ዶን ዘርእስታ ማራ ሓሪፍ ናይ ኣሚት ፊልም ክትረኣያ ሎሚ። ቤላ ነይራ፣ ግን እቶም ደቂ ገዛ ባንዳ ኣይርእዩን እዮም ኢኸ። እቲ ቦታ ኩሉ ሕኩሞም እንድዩ። በለ ወዲ ረዛን። ኣታ ወዲ ረዛን ዓርከይ፣ እንታይ ትዛረብ ኣለኻ? ደቂ ኣባሻውል እኮ ኢና። እሞ ንደቂ ገዛ ባንዳ ፈሪሕናስ ዝደለናዮ ፊልም ካብ ምርኣይ ክንተርፍ? ደቂ ገዛውትና እባ ከይሰምዑኻ ያኽ። ኣታ ኩራራ፣ ክልቴና እሞ ምስ ሙሉእ ገዛውቲ ከመይ ጌርና ክንካሰም ኢና? እንታይ ክልቴና ትብል? ንኺድ ንጀምዓ ንንገሮም። በቃ፣ ካብ ሎሚ ንደሓር ደቂ ገዛ ባንዳ ከም ዘይደፍሩና ቀጺዕና፣ ደቂ ኣባሻውል ኣርሑ ናይ ኣስመራ ምዃንና ብግብሪ ከነርእዮም ኣለና። ኣነ ሕጂ ንዝረኸብክዎም ደቂ ገዛውትና ክኣኻኽቦም እየ። ንስኻ ኸኣ ኺድ ንጀምዓ ኸኣ ኣክቦም። ሽዑ ኣብ ማርካቶ ተራኺብና ብሓንሳብ ናብ ገዛ ባንዳ ንድይብ። ኮይስ በል ኩራራ ዓርከይ። ሓቅኻ ሎምስ ሓንቲ እያ ከተፍልጥ ኣለዋ። ኣነ ንኹሎም ካርወሽ ኣብ ማርካቶ ኣኪበዮም ክጸንሓካ እየ። ንስኻ ኸኣ ንኹሎም ደቂ ኣባሻውል ሒዝካ ምጻእ። ልቢ ወለድ ዛንታ ወዲ ረዛን መበል 56 ክፋል። ቅሰን ወዲ ረዛን ዓርከይ፣ ጸገም የለን፣ ንኹሎም ሒዘዮም ክመጽእ እየ። ተበሃሂሎም ምስ ተፈላለዩ፣ ወዲ ረዛን ናብ ማርካቶ ገጹ ክጎዪ ከሎ፣ ኩራራ ድማ ናብ ኣባሻውል ከይዱ ንዝረኸቦ ወዲ ኣባሻውል፣ ተስእ ኣታ ተስእ! ንገዛውትኻ ተቓለስ ሰሓበይ! ኣባሻውል ብማንም ሰብ ክትድፈር የብላን። ሕጂ ደቂ ገዛ ባንዳ ሓፍሓፍ ብላ ስለ ዘለዋ ክንቀጽዐን ኣለና። እናበለ ቁጽሪ ዘይብሎም መንእሰያት ኣኪቡ መሪሕዎም ናብ ማርካቶ ኸደ። ወዲ ረዛን እውን ንኹላቶም ሓጸብቲ መካይን ኣኪቡ ንግጥም ኣዳልይዎም ጸንሐ። በሉ ሕጂ ጀምዓ፣ ብሰለስተ ወገን ኢና ናብ ገዛ ባንዳ ንድይብ። ገሌና ብማይ ጥምቀት፣ ገሌና ብማይ ጃሕጃሕ፣ እቶም ሳልሳይ ወገን ከኣ ብማካላይስ ጌርና ኣብ ማእከል ገዛ ባንዳ ንራኸብ ኢና። ኮይዞ? ሽዑ ዝረኸብካዮ ወዲ ገዛ ባንዳ ብዘይ ምሕረት ምድሳቕ ጥራይ እዩ። ኣውራ ድማ ነቶም መራሕቲ እቲ ግሩፕ ዝኾኑ ንበዓል በየነ ካራቲስታን ቢንያም ጻዕዳን ሒዝና ክንማርኾም ኣለና። ከም ገለ ኣጋር ወተሃደር ወይ ሮንዳ ተመጺኤናና ኸኣ ነነብስና ንምድሓን በብዝጥዕመና ኣንጎሎ ምጥላዕ ጥራይ እያ። ኮይስ ዶ ያ ጀምዓ? ምስ በለ ኩራራ ኣብ ማእከሎም ደው ኢሉ ገለ ዘይፈልጥዎ ኣባላት ካርዎሽ፣ ኣታ እዚ ትግርኛ ዝዛረብ ኩናማ ደኣ ወዲ ኣባሻውል ድዩ ብሓቂ? ክብሉ ኣሕተኽተኹ። ኮይሶም፣ ኮይሶም፣ ኮይስ፣ ኮይስ! ንኺድ ጥራይ! ቪቫ ኣባሻውል ያኽ! ቪቫ ማርካቶ! ዝብል ዓው ዝበለ ድምጺ ብዙሓት ምስ ጣቕዒትን ፋጻን ምስ ኣቃልሐ ኸኣ ስታድዮም ዝተቖጻጸሩ ቲፎዞ መሰሉ። መብዛሕትኦም መንእሰያት ደናጉላ ኣባትርን ሰንሰለት ብሽክለታን ካልእ መሳርሕን ዓጢቖም ንወፍሪ ምስ ተዳለዉ ኸኣ ከም ሓደ ግንባር ዘፍርስ ሓይሊ ሰራዊት ኣብ ሰለስተ ጉጅለታት ተኸፋፊሎም ናብ ገዛ ባንዳ ገጾም ተጓዕዙ። ካራ ወይ ብረት ዝሓዘ ሰብ ግን ዋላ ሓደ ኣይነበረን። ካራ ምሓዝ ኣይልሙድን እዩ ነይሩ። በትሪ እውን ሳሕቲ እዩ ዝረአ ነይሩ። መብዛሕትኡ ግዜ ጥራይካ ወይ እውን ደናጉላ ዓጢቕካ ኢኻ ትበኣስ። እዞም ኩሎም መንእሰያት ጉዕዞ ምስ ጀመሩ፣ ወሰደ ሻውል በዓል ስረ፣ ወሰደ ሻውል በዓል ስረ ያ፣ ወሰደ ሻውል በዓል ስረ ኢሎም ብዓውታ እናጨደሩ ንማእከል ከተማ ኣናወጽዋ። ገለ ሰባት ሰላማዊ ሰልፊ ዝገብሩ ዝነበሩ መሲልዎም ከይፈለጡ ስለ ዝተሓወስዎም ከኣ ቁጽሮም መመሊሱ ወሰኸ። ፖሊስ በቲ ሃንደበታዊ ፍጻመ ሰንቢዶም ኩነታቶም ንምፍላጥ ተጓየዩ። በዚ መሰረት ከኣ መደበራት ፖሊስ መካይን ጸጽዒነን ብርክት ዝበሉ ጉጅለ ፖሊስ ለኣኻ። ኩላቶም መንእሰያት ብዘይካ ዝላን ሆይሆይታን ንማንም ሰብ ከይተጓድኡ፣ ወሰደ ሻውል በዓል ስረ፣ ወሰደ ሻውል በዓል ስረ ጥራይ እናበሉ ብሰላም ምምራሾም ግን ፖሊስ እውን መንግስቲ ንምቅዋም ዝተገብረ ሰላማዊ ሰልፊ ከም ዘይኮነ ብምግንዛብ ኣብ ጸወታ ኩዕሶ ጋንታ ኣባሻውል ብምዕዋታ ዝተገብረ ናይ ሓጎስ ምትእኽኻብ እዩ ብምባል ሸለል በልዎ። ነቲ እቶም መንእሰያት ኣብ ጁባታቶም፣ ኣብ ማዕጠቖምን ኣብ ካልስታቶምን ወቲፎምዎ ዝነበሩ ደናጉላን ኣባትርን ግን ዘስተብሃለሉ ሰብ ኣይነበረን። እቶም ሰለስተ ሓይልታት በብሸነኾም ናብ ገዛ ባንዳ ምስ ደየቡ ግን ኣብ ጎደና ንዝረኸብዎ መንእሰይ ክድስቑን ዝሃደመ ድማ ደድሕሪኡ ጎዮም ክሳዕ ካንሸሎ ብምእታው ክተሃራረሙን ቤትሮታት ገዛውትን ክሰብሩ ምስ ጀመሩ፣ እቶም ኣድማ ኣንጻር መንግስቲ መሲልዎም ዝተሓወስዎም ሰባት ምሉቕ ምሉቕ ኢሎም ተሰወሩ እሞ ኣባላት ካርዎሽን ደቂ ኣባሻውልን ጥራይ ተረፉ። ኣብ ምሉእ ገዛ ባንዳ ኸኣ ኣውያትን ዋጭዋጭን ኮነ። መንእሰያት ደቂ ገዛ ባንዳ ብወገኖም ህይወቶም ንምድሓን ኣቦታቶምን ኣዴታቶምን ኣኸቲሎም ብዘለዎም ዓቕሚ ግብረ መልሲ ሃቡ። ኣዴታት ድግድጊት ተዓጢቐን ንወረርቲ ብሳንኬሎ ማይ ቀዲሐን ክግጽብኦም ጀመራ። ኣቦታት እውን ፋስን ፍላጽ ዕንጨይትን ሒዞም ተጠማጠሙ። ኣብ ገዛ ባንዳ ጥልያን ንዝተፈጥረ ዕግርግር ንምህዳእ ዝመጹ ጉጅለ ፖሊስ እውን ካብ መኪንኦም ዘዘሊሎም ብምውራድ ኣብ መንጎቲ ሕውስውስ ዝበለ ህዝቢ ኣትዮም ንዝረኸብዎ ሰብ መን እዩ ማለት በዳሊ ድዩ ተበዳሊ ከይፈለዩ ብበትሪ ክቕርስምዎን ንዝሓዝዎ ድማ ክቕይድዎን ጀመሩ። ኣብ ገለ ንሓድሕድ ብእምኒ ክኮራረቡ ምንቅስቓስ ዝኸልእዎም ጎደናታት ከኣ ጥይት ንላዕሊ ብምትኳስ በታተንዎም። ሽዑ ጉጅለ ኩራራን ወዲ ረዛንን ከም ቆጸርኦም ዝሓዙ ሒዞም ንምህዳም ነናብ ዝጥዕሞም ቦታ ጎየዩ። ገለ ደቂ ኣባሻውል ንሓንቲ በቲ ጎደና ትሓልፍ ዝነበረት ናይ ጽዕነት መኪና ከቲሮም ደው ብምባል ብዓሰርተታት ምስ ተሰቕልዋ ንመርሓ መኪና ናብ ኣባሻውል ከብጽሖም ገደድዎ። ወተሃደራት ደድሕሪ መንእሰያት እናጎየዩ፣ "ቁም! ኣንተ ቁም! ኣንተ ደው በል!" ብምባል ጠያይት ንላዕሊ ክትኩሱ ምስ ጀመሩ ኸኣ ብዙሓት መንእሰያት ፈሪሆም ደው ስለ ዝበሉ ተኣስሩ። ኩራራን ወዲ ረዛን እውን ተመራሪሖም ክሃድሙ ከለዉ ኣብ ኣንጎሎ ኣድቢኦም ዝጸንሑ ዕስለ ፖሊስ ሒዞም ኣሰርዎም። ካብታ ተታሒዞም ናብ ሽዱሽተ መደበራት ፖሊስ ተወሲዶም ዝተኣስሩ ዓሰርተታት መንእሰያት ኣስመራ ቁጽሮም እኳ ብልክዕ እንተዘይተፈልጠ ኣዝዩ ብዙሕ ምንባሩ ግን ርግጽ ነበረ። እሱራት ዋላ እውን ካብ ደቂ ገዛ ባንዳ ስለ ዝነበሩ ኸኣ መን ንመን ሃሪሙ፣ እንታይ ኣዕንዩን ጸይቑን ፈሊኻ ገበነኛ ንምርካብ ኣጸገመ። ኩራራን ወዲ ረዛንን እውን ተመራሪሖም ክሃድሙ ምስ ተታሕዙ፣ ናብ ካልኣይ መደበር ፖሊስ እዮም ተወሲዶም። ዓጣ ዝበሃል ሓጺር መንእሰይ ወዲ ኣባሻውል ከኣ ኣብኡ ተኣሲሩ ጸንሖም። ኢታ ዓጣ፣ መዓስ ደኣ ተሰጂንካ? ሓተቶ ኩራራ ርእይ ምስ ኣበሎ። ሎሚ ንጎ ሰጂነናኒ ያኸ። ሎሚ ንጎ ደኣ ኣበይ ረኺበናኻ? ኣብዚ እንዳ ኣውቶቡስ። ኣብ እንዳ ኣውቶቡስ ደኣ ብኸመይ? ምስ በሎ ወዲ ረዛን ብጊድኡ፣ ዓጣ መልሲ ቅድሚ ምሃቡ፣ ማዕጾ ናይቲ ተኣሲሮምሉ ዝነበሩ ገዛ ተኸፍተ እሞ፣ ሓደ ፖሊስ ቅልቅል ኢሉ፣ "ዓጣ፣ ኣለኻ ዶ? ንዓ ውጻእ!" በሎ። ኣታ ኸይደ በሉ፣ ደሓን ኣጆኹም ክትወጹ ኢኹም። ሕጂ ጠዋሊ ንየዕብዮ ክነግረልኩም እየ። ኢልዎም ከደ ዓጣ። በዓል ወዲ ረዛን ሽዑ ንሽዑ ክወጹ እኳ ብሃንቀውታ እንተተጸበዩ፣ ኣብኣ ደኣ ተዓጽዮም ሓደሩ። ንኹራራ ደቂ ገዛውቱ ከም ዝተኣስረ ንወለዱ እኳ እንተሓበሩ፣ ወላዲኡ፣ "ማንም ሰብ ከይከዶ፣ ግደፍዎ እዚ ኹታራ፣ ሰብ ክኸውን ይቀጻዕ" ስለ ዝበሉ ግን ክሓተሉ ዝመጸ ሰብ ኣይነበረን። ኩታራ ግዳም ሓደር ማለት እዩ። ወላዲቱ ግን ካብ ኣቦኡ ሓቢኤን ነቲ ንእሽቶ ሓዉ ብምልኣኽ ምሳሕ ሰደዳሉ። ነጋ ዝተጻሕፋ ስልጣንያ ምስ መጸት ከኣ፣ ኩራራን ወዲ ረዛንን ምስቶም ምስኣቶም ዝተኣስሩ ሰለስተ ደቂ ኣባሻውል ሓዋዊሶም ብሓደ ተደረሩ። ወዲ ረዛን ግን ብዛዕባ ማእሰርቱ ዝሕበሮ ናይ ቀረባ ይኹን ናይ ርሑቕ ሰብ ስለ ዘይነበሮ፣ ንዑ ኢሉ ዝመጸ በጻሒ እውን ኣይነበረን። ኩራራን ወዲ ረዛንን ምስ ቁንጭን ቆብኒንን ማለት ቱኻንን ካልኣይ መደበር ፖሊስ ክቃለሱ ምስ ሓደሩ ኸኣ፣ ንጽባሒቱ ንግሆ ከምቲ ዓጣ ዝበሎም የዕብዮ ተኽለ መጺኡ፣ ምስቶም ሳንቲም ጠረውን ንሓመዱን ዝበሃሉ መተኣስርቶም ብሓባር ከም ዝፍትሑ ገበረ። ኢታ ኩራራ፣ ኣባሻውል ሙሉእ ኣሰጂንካያ በቃ። በሎ የዕብዮ ተኽለ ሽዑ ኣብ ኣፍ ደገ እቲ መደበር ፖሊስ ጸኒሑ እናሰሓቐ። ያ ከም ገለ እንዴ ናብ ኣንጎሎ ጸኒሐን መሲገናና ያኸ እታ ወዲ ተኽለ። በሎ ኩራራ እውን ብጸጋማይ ኢዱ ርእሱ እናሓኸኸ። ኬፍ የዕብዮ፣ የቐንየልና ኸኣ። ኢሉ ወዲ ረዛን እውን ሰላም በሎ። እቶም ምስኣቶም ዝተፈትሑ ደቂ ኣባሻውል እውን፣ ዕድመን ጥዕናን ንወዲ ተኽለ ቢተው ያኸ፣ የቐንየልና የዕብዮ ሓወይ። ብምባል እናሰሓቑ ናብ ገዛውቶም ከዱ። ኩራራ፣ ንዓናይ እስከ ሓንሳብ ካብዛ ከተማ ውጽእ ኢልና ንፋስ ንውሰድ፣ በሎ ወዲ ረዛን ሽዑ ንኹራራ ንበይኖም ምስ ተረፉ ብኢዱ ሒዙ። ናበይ እሞ ክንከይድ ኢና? ሓተተ ኩራራ። ወላ ናብ ቤተ ገርግሽ ገጽና ንኺድ ያኸ። ኣንድያ እሞ ኮይስ። ተባሃሂሎም ናብ ገዛ ኽንሻ ገጾም መገዶም ኣቕንዑ። ኣብታ ኣብ ቅድሚ ቤት ትምህርቲ ኣዱሊስ ዘላ ኣንጎሎ ምስ በጽሑ ኸኣ፣ ንየማን ብምጥዋይ ናብቲ ንሰሜን ገጹ ዝጥምት ኣፍ ደገ ቤተ ክርስቲያን እንዳ ማርያም ከይዶም ተሳለሙ። ኩራራን ወዲ ረዛንን ጉዕዞኦም ብምቕጻል ብድሕሪ ቤት ትምህርቲ ኣዱሊስ ሓሊፎም ናብ እንዳ ሚዛን ገጾም ሰገሩ እሞ፣ ኩራራ፣ ኣውቶቡስ ንጸበ ስለ ዝበለ፣ ንድሕሪት ተመሊሶም ኣውቶቡስ ክስቀሉ ደው በሉ። ኣውቶቡስ ስለ ዝደንጉየቶም ግን፣ ኣታ ኩራራ፣ ንኺድ ያኸ። እዚ ኹሉ ብዝተጸበናስ ብእግርና ተንቕጽል ቀደም ኣቲና ምሃለና። ስለ ዝበሎ ወዲ ረዛን፣ ንኺድ ንኺድ ተባሂሎም ብእግሮም መገዶም ቀጸሉ። ኣብ ኣፍ ደገ ቐጽሪ መዘናግዒ ማእከል ቤተ ገርግሽ ምስ በጽሑ ኸኣ ከክልተ ብር መእተዊ ኸፊሎም ናብ ውሽጢ ኣትዮም በታ ናብ መካነ እንስሳታት እትወስድ ጽርግያ ቁሩብ ምስ ተጓዕዙ ናብ ጸጋም ተኣልዮም በቲ ዕሙር ሳዕርን ገረብን ጠሓሒሶም ብምሕላፍ ኣብ እግሪ ሓንቲ ቀላሚጦስ ኮፍ በሉ። ኢታ ወዲ ረዛን ዓርከይ፣ ኣይትዕሰብ እባ። ኣብዚ እኮ ክንዘናጋዕን ከነዕርፍን ኢልና ኢና መጺና እምበር ክንሓስብ ወይ ክንቃዝን ኣይኮና። ረኣዮ እስከ እዚ ከባቢ ክጽብቕ ደስ ክብለካ። በሎ ኩራራ ሽዑ ነቲ ርእሱ ደፊኡ ዝሓስብ ዝነበረ ወዲ ረዛን። ይሓስብ እምበር ኣታ ኩራራ ዓርከይ፣ ክንሓስብ ኢለ እንዴ ናብዚ ምጽኤካ? እንታይ ዝሕስብ ነገር ኣለና እሞ እታ ወዲ ረዛን ዓርከይ? ንደቂ ገዛ ባንዳ ተኾነ ሎሚ ስሬና ርኢናየን ኢና። ንደቂ ቃኘው ከ ሓንቲ መዓልቲ ኸነ ምስ በለ፣ ኩራራ ኢሉ ኾለፎ ወዲ ረዛን። ብዛዕባኡ ይኮናን ክንሓስብ ዘለና። ብዛዕባ ምንታይ ደኣ ካልእ ኣታ ወዲ ረዛን ዓርከይ? እንታይ ደ ጎዲልና ኣሎይ? ነዛ ኣስመራ ምሽ ከም ድሌትና እምባሕ ንብላ ኣለና። መን ኣሎ ዝትንክፈና? በሎ ኩራራ ትኩር ኢሉ ዓይኒ ዓይኒ ተተኪዙ ዝነበረ ወዲ ረዛን እናጠመተ። ኣታ ኩራራ፣ ሽወያ እባ ሕሰብ። ካብ ትብሎ ዘለኻ ኣተሓሳስባ ወፂና ካልእ ክንሓስብ እኮ እየ ዝሓተካ ዘለኹ። ባዕ! በለ ወዲ ረዛን ገጹ ጸዊጉ። ኣታ ወዲ ረዛን ዓርከይ፣ ካብዚ ወፃእ እሞ እንታይ ኢና ክንሓስብ እያኸ? ጽቡቕ ኣለና ምሽ? እንታይ ሞሲባ ኣምጻልና ኢልና ኢና ክንሓስብ ደሊኻ? እንታይ ዶ ጎዲልና ኣሎይ? ኖ፣ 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 ኣታ ኩራራ፣ ከፊኡና ወይ ጎዲልና እኮ ኣይኮንኩን ዝብለካ ዘለኹ። መንእስያት ኣስመራ ካብ ዝኾነ እዋን ላዕሊ ሎሚ ጽቡቕ ከም ዘለና ይርዳእኒ እዩ። ኣብዚ 100 ካብ 100 ምሳኻ ሰማማዕ ቤላ ኣለና። እዚ መንግስቲ ግን ካብ ዝተቐሪብልና ዘሎ ሽሻያት ወጻኢ ካልእ ቁም ነገር መታን ከይንሓስብ ኢሉ ብመደብ ተኸናኺኑ ዘዘናግዓና ዘሎ ኮይኑ ይስማዓኒ ኣሎ እየ ዝብለካ ዘለኹ። ምስዚ ሓደ ሓደ ሰባት ዝብልዎ ሓሳባት ከዓ ክሰማማዕ ጀሚረ ኣለኹ። በሎ። እንታይ ዝብል ሓሳባት እዩ? ሓተተ ኩራራ ኩነታት ወዲ ረዛን ግር ኢልዎ። ቀደም ማለት ንሕና ቅድሚ ምውላድና ኣብ ግዜ ንጉስ ሃይለ ስላሴ መንእስያት ኣስመራ ኣውራ ድማ ተምሃሮ ኤርትራ ሃገርና ብኢትዮጵያ ተጎቢጣ ኢሎም ብዙሕ ሰላማዊ ሰልፍታትን መጥቃዕትታትን የካይዱ ነይሮም። በዚ ምኽንያት ከዓ ብፖሊስ መንግስቲ ኤርትራን ብወታደራት ኢትዮጵያን ተተገፊፎም እናተኣስሩ ይሳቀዮም ነይሮም። ማለት ከምዚ ሕጂ ንሕና ዘለናዮ ሰላምን ቅሳነትን ኣይነበሮምን። ሕጂ እኮ ባዕልኻ ገለ ነገር ክትገብር ኢድ ብኢድ ተዘይተታሒዝካ ከም መንእሰይ መን ኢኻ ዝብለካ እኮ የለን። ካልእ ኩሉ እቲ ንመንእሰይ ዘድልዮ ነገራት እውን ኩሉ ኣሎ። ትርእየና ኣለኻ፣ ገሌና ንምሃር፣ ገሌና ነዕውል፣ ገሌና ንሰርሕ፣ በቃ ድላይና ኢና ንገብር ዘለና። እሞ ሕጂ እንታይ ኢና ክንገብር ደሊኻ? ጽቡቕ ስለ ዘለናስ ነቲ ዘይጽቡቕ እዋን ክንመልሶ ዲኻ ደሊኻ? ድሌትካ ኣይተረዳእንን ወዲ ረዛን ዓርከይ። ባዕ! በሎ ኩራራ ተገሪሙ፣ ርእሱ ንየማነ ጸጋም እናነቕነቐ። ኖ፣ ኖ፣ ከምኡ ይኮንኩ ዝብለካ ዘለኹ እታ ኩራራ። እሞ እንታይ ደኣ ኣልካ ትብለኒ ዘለኻ? እዞም ተውካዕ ማለት ሻዕብያ ብገለ ረኺቦምኻ ድዮም? በሎ። ተኳዕ ደቂ ኣስመራ ዝጥቀምሉ ምስጢራዊ መጸውዒ ስም ናይ ህዝባዊ ግንባር ሓርነት ኤርትራ እዩ ነይሩ። ክላእ፣ ንሳቶም ተዝረኽቡ እንዳ ንዓይ መሓሸኒ። ኣነስ ነዚ ዘለናዮ ኩነታት ክንርድኦ ደልየ እየ ኩራራ ዓርከይ። እዚ መንግስቲ ናብ ስልጣን ክመጽእ ከሎ እኮ ካልእ እዩ ገይሩ። ማለት ጠባይ መንእስያት ኣስመራ ስለ ዝፈልጥ፣ ከምቲ ናይ ግዜ ንጉስ ሃይለ ስላሴ ዝነበረ ተቃውሞታት መታን ከየርኢ ኢሉ ተቐዳዲሙ ክድህሎም ይፈትዩ ነይሩ። ንሕና ንኣሽቱ ስለ ዝነበርና ይዝከረናን እምበር፣ ከምቲ ኣብዛ ደቂቓ እዚኣ ዝበሎ እኮ ብዕለት 30 ጥሪ 1975 ዓመተ ምህረት ካብ ዓርቢ ምሸት ክሳዕ ሶኒ ወተሃደራት ኢትዮጵያ ዝረኽቦ መንእሰይ ብጥይት እናመልዓሱ ኣማኢት መንእሰያት ኣስመራ ብምቕታል ክድህልዎም እዮም ፈቲኖም ነይሮም። ብድሕሪኡ ብዙሓት በቲ ግፍዒ ሰንቢዶም ካብ ኣስመራ ሃዲሞም ብምውጻእ ናብ ገድሊ ከም ዝተጸንበሩ ምስ ፈለጠ ግን ሓሳቡ ቀይሩ ማለት እዩ። ስለዚስ ኮነ ኢሉ ብዛዕባ ሃገርና መታን ከይንሓስብ ድሌትና ይገብረልና ክህሉ እየ ዝጥርጥር። ረኣዮ እንዶ ዋላ እዚ ሎሚ ዘጋጠመና ኩነታት። እዚ ኩሉ ሰብን ንብረትን ኣበሳቢስናን ኣዕኒናንሲ ብሓንቲ መዓልቲ ብዘይ ገለ ጸገም ናጻ ተለቒቕና። በሎ ወዲ ረዛን ኣዕሚቑ ብምስትንፋስ። ህዋእ፣ ኣታ ታ ኾንካ እታ ወዲ ረዛን ዓርከይ፣ ስቕ ኢልካ ዘየለ ሽግር ክትጽዋዕ ኣይትፈትን ያኸ። ጽቡቕ ኣለና በቃ፣ ብሰላም ንንበር ያኸ። በሎ ኩራራ ኢዱ ጸጋ ኣቢሉ። ኣታ ኩራራ፣ ከምዚ ትብሎ ዘለኻ ንሓስብ እኮ እዩ ዝድለ ዘሎ። ጽቡቕ እሞ፣ ከምኡ ንሓስብ። ከይከፍኣካ ዶ ከፊኡኒ ትብል ኢኻ ደኣ እሞ? ነዚ ዘለናዮ ጽቡቕ ህይወት ንስእነሉ ግዜ ከይመጽእ እባ ዘይሕሰብ ሰብ ኣይንሕሰብ። ዕላልካ ቀይር ያኸ እታ ወዲ ረዛን ዓርከይ። ኣንድያሞ ጥራይ ኣባኻ ኣለና ንበዓል ባሻይ ንርኣዮም። ኢልዎ ብድድ በለ ኩራራ። ኩራራ ደው ምስ በለ ክልተ ጽምዲ ጓልን ወድን ብየማነ ጸጋሞም ከዕልሉን ክስሕቁን ምስ ረኣየ ኸኣ፣ ረኣዮም እስከ ነዞም መንእሰያት ኣስመራ ወዲ ረዛን ዓርከይ። ህይወት እኮ ብኸምዚኦም ዘስተማቕራ ዘለዉ። ካብዚ ንላዕሊ ንኣምላኽ እንታይ ከምጽኣልና ክብልዎ ኢኻ ደሊኻ? በሎ ብጎቦ ዓይኑ ናብቶም ዝሰዓዓሙ ዝነበሩ ፍቑራት እናጠመተ። ግደፎ በል ደሓን፣ ካልእ መዓልታ ነዕልለሉ ኩራራ ዓርከይ። ንኺድ ጥራይ። ኣታ ወረ ሓንቲ ሓሪፍ ሕርማ ብቐዳማይ ቴሌፎና ሂባ ደውለለይ ሓደራ ኢላትንስ፣ ከይድውለላ ኸኣ ሳክት ከይጋገ ፈሪሀ እናኹልካ ስቕ ኢለ እሞ ግን ከኣ ከም ገለ ኢላ ኣብ ዓይነይ እናመጸት ተረቢሻትኒ እብለካ። በሎ ወዲ ረዛን ነታ ካብ ቅልጽሙ ቀዲሑ ኣብ ድሕሪ ደብዳቤ ረዘነ ዝጸሓፋ ቁጽሪ ስልኪ ሳሮን ካብ ማሕፉድኡ ማለት ፖርቶፊልዮ ኣውጺኡ እናጠመተ። ኣታ ወዲ ረዛን ዓርከይ፣ ንዓይ እኮ ከተመጅንነኒ ኢኻ። እሂ፣ እንታይ ገይረ እየ ዘመጅንነካ? ሰንበደ ወዲ ረዛን። ከመይ ዝበለት ብሊጥ ባዕላ ደውለለይ ኢላ ቁጽሪ ስልካ ሂባትካስ፣ ክሳዕ ሎሚ ከይጋገ ኢልካ ከይደወልካላ ስኢልካ ኣለኻ ያኸ። ባዕ፣ ኣታ ከመይ ኢኻ ታስኻ? ትፈልጠኒ እንዲኻ እሞ እታ ኩራራ ዓርከይ። በቃ ሕጂ ናይ መጨረሻ ክዛረበካ ስምዓኒ ወዲ ረዛን ዓርከይ። በሎ ኩራራ ዕትብ ኢሉ። እንታይ ክሰምዓካ? ኣቐድም ኣቢልካ ምሽ ብዛዕባ መጻኢና ክንሓስብ ኣለና ክትብለኒ ጸኒሕካ ሓቀይ? እወ ኢለካ፣ ብዛዕባ ሃገርና። እሞ? በሎ ወዲ ረዛን ኩራራ ሓሳበይ ተረዲእዎ ኢሉ ዝብሎ ክሰምዕ እናተሃንጠየ። ጽቡቕ። በቃ፣ ካብ ሎሚ ጀሚርና ብዛዕባ መጻኢና ክንሰርሕ ኢና። በሎ ኩራራ ዕትብ ኢሉ። ብኸመይ? ሓተተ ወዲ ረዛን። ብቢዝነስ። ኣታ ከመይ ማለትካ ኢኻ ቢዝነስ? ንስኻ ምሽ ብዘይካ ምስ ረዘነት ምስ ካልእ ጓል ፈጺምካ ፍቕሪ ትደልን ኢኻ? እወ ይደልን እየ። ጽቡቕ። ፍቕሪ ክትምስርት ኢኻ ዘይትደሊ እምበር ገንዘብ ክትገብር ግን ትደሊ ኢኻ። እወ ደሊ። በቃ እሞ ነዛ ጓል ሕጂ ጠዋሊ ደዊልካ ቁጸራ። ኣነ ኸኣ ካልኦት ኣዝየን ብዙሓት ኣራኽበና ዝበላኒ ኣለዋ ከራኽበካ እየ። ብድሕሪኡ ኣነ ናይ ድለላ ይረክብ። ንስኻ ኸኣ ከም ኣፍቃሪየን ተመሲልካ እናተዋሳእኻ ስሕት ኢልካ እውን ሽወያ ተስፋ መታን ከይቆርጻ እናጠበስካ ገለ ተዘናግዕ ምሽ? ሽዑ ገንዘበን ተማም ጌርና ንእክለን ማለት እዩ። ዕዳጋ ናይ ምርካብ ማለት ናይ ድለላ ጉዳይ ከኣ ናባይ ግደፎ። ንወዲ ረዛን ዝደልያ ኣዋልድ ቁጽሪ ስለ ዘይብለን መዓት ገንዘብ ኢና ክንእክብ ማለት እዩ። ሽዑ በቲ ዝኣከብናዮ ገንዘብ ጌርና ንመጻኢ ዝኾነና ትካል ንገብር ማለት እዩ። ኣይመስለካን ወዲ ረዛን ዓርከይ? በሎ ኩራራ ፍሽኽሽኽ እናበለ። ኣየ ኩራራ ዓርከይ፣ ጽቡቕ ሓሳብ እዩ። ግን ሰብ ኣታሊልካ ዝመጽእ ገንዘብ፣ ገንዘብ ሓጢኣት እዩ እታ። ኣታ ወዲ ረዛን ዓርከይ፣ ንዓባ ኣዝማሪኖ ከለኻ ፋራ ኣይትኹን ያኸ። እዚ እኮ ንግዲ እዩ። ሓጢኣት ዘይብሉ መገዲ ኸኣ የለን። ኣየናይ መልኣኽ ነጋዳይ ርኢኻ ትፈልጥ? እዚ ቐላእቲ ዝብልዎ ካብ ረዘነት ፈሊካ ዘሎ ወያል ሰብኣይሲ ሓጢኣት ከይገበረ ሃብቲሙ መሲልካ? ቢዝነስ ከም ጤል ካብዝን ካብትን እናሸማጠጥካ እዩ ዝስራሕ ወዲ ረዛን ዓርከይ። እዚ ኸኣ ባህሪ ናይቲ ስራሕ እምበር ሓጢኣት ኣይኮነን። በሎ ኩራራ ዕትብ ኢሉ። ወዲ ረዛን ሽዑ ክሓስብ ደኒኑ ትም በለ።